ፕሬዚደንት ኣሜሪካ ዶናልድ ትራምፕ ሃገሩ ኣሜሪካ ንትካላት ረድኤት ትህቦ ዝነበረት ምወላታት ደው ከተብሎ ምውሳና ክሳብ 2030 ኣብ ዘሎ ግዜ ሞት 14 ሚልዮን ሰባት ክኸተል ከም ዝኽእል ኣብ ላንሰንት ሜዲካል ጆርናል ትማሊ ሶኒ ዝተሓትመ መጽናዕታዊ ጽሑፍ ኣቃሊሑ። እቲ መጽናዕታዊ ጽሑፍ ካብዚኦም እቶም ሓደ ሲሶ ትሕቲ 5 ዓመት ዝዕድሚኦም ህጻናት ከም ዝኾኑ እውን ሓቢሩ ኣሎ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ዝሓለፈ መጋቢት ንማዕከናት ዜና ኣብ ዝሃቦ ሓበሬታ፣ ምምሕዳር ዶናልድ ትራምፕ ንከም ዩኤስኤይድን ካልኦት ገበርቲ ሰናይን ካብ ዝህቦ ዝነበረ ሓገዛት 80 ሚእታዊት ከም ዝነከየ እዩ ሓቢሩ። ሓደ ካብቶም ነዚ መጽናዕቲ ዘካየዱ ኣባል ላሰንት ፕሮጀክት ዝኾነ ዴቪድ ራሳላ፣ ንብዙሓት ካብተን ትሑትን ማእከላይን ኣታዊ ዘለወን ሃገራት እቲ ረድኤት ደው ምባሉ ዘጋጥመን ነገር ንምርዳእ፣ ከምዚ ዓለማዊ ለበዳ ዝኣተወ ወይ ውሽጠን ከቢድ ደማዊ ኲናት ዘጋጠመን ጌርካ ክትወስዶ ትኽእል ኢኻ፣ እቲ ክብደት ክሳብ ክንዱ እዩ ኢሉ። እቲ ምጉዳል ምወላ ብፍላይ ኣብቶም ተቓላዕቲ ዝኾኑ ህዝብታት ኣብ ጥዕና ዝረአ ዝጸንሐ ገስጋስ ኣብ ዘለዎ ደው ከብሎ ወይ ብ20 ዓመታት ንድሕሪት ክመልስ ዝኽእል ሓደጋ እዩ ዘለዎ እውን ኢሉ። እዚ ጸብጻብ ዓሰርታት መራሕቲ ሃገራት ኣብ እስጳኛዊት ከተማ ሴቪላ ብሕቡራት ሃገራት ዝምራሕ ኣኼባ ኣብ ዘካይድሉ ዘለዉ እዋን ዝወጽእ ዘሎ እዩ። እዚ ኣብ እስጳኛ ዝካየድ ዘሎ ኣኼባ ውድብ ሕቡራት ሃገራት ኣብ ዝሓለፈ 10 ዓመታት ካብ ዘካየዶም ኣኼባታት ሓደ ካብቶም ዝዓበዩ ተባሂሉ እዩ ዝግለጽ። እቶም ተመራመርቲ ናይ 133 ሃገራት ሰነዳት ብምርኣይ ካብ 2001 ክሳብ 2021 ኣብ ዝነበረ እዋን ብዩኤስኤይድ ዝወሃብ ዝነበረ ረድኤት ን91 ሚልዮን ሰባት ካብ ኣፍ ሞት ከም ዘድሓኖም ገሊጾም። እቶም ተመራመርቲ ካብዚ ኣሃዝ ብምብጋስ ኣሜሪካ ካብ እትህቦ ዝነበረት ምወላ 83 ሚእታዊት ደው ምባል እንታይ ሳዕቤን ክኸተል ከም ዝኽእል እዮም ኣብ ምቕማር ኣትዮም። ኣብቲ ዝገበርዎ ቅመራ ድማ ምቁራጽ እቲ ምወላ ክሳብ 2030 ኣብ ዘሎ 5 ዓመታት ጠንቂ ሞት ልዕሊ 14 ሚልዮን ሰባት ከም ዝኸውን እቶም ነቲ መጽናዕቲ ዘካየዱ ጉጅለ ግምቶም ኣስፊሮም ኣለዉ። ካብዚኦም እቶም ልዕሊ 4.5 ሚልዮን ትሕቲ 5 ዓመት ዝዕድሚኦም ህጻናት ክኾኑ እዮም ተባሂሉ ኣሎ። ካብቶም ትሕቲ 5 ዓመት ዕድሚኦም ህጻናት ከኣ እቶም 700 ሽሕ ዕሸላት ከም ዝኾኑ እቲ መጽናዕቲ የረድእ። ኣካል ውድብ ሕቡራት ሃገራት ዝኾነ ውድብ መግቢ ዓለም ኣብ ሰሜናዊ ምዕራብ ትግራይ ብዙሓት ተመዛበልቲ ዝርከብሉ ከተማ ሽረ እንዳስላሰ ዝነበረ ዝዓበየ ቤት ጽሕፈቱ ከም ዝዓጸወ ተገሊጹ። ካብ ተመዛበልትን ሰራሕተኛታትን እቲ ትካል ኣብ ዝተረኽበ ሓበሬታ ከም ዘመልክቶ፣ እቲ ትካል ኣብ መወዳእታ ሰነ ነቲ ዝዓበየ ቤት ጽሕፈቱ ክዓጹ ዝተገደደ ብሰንኪ ሕጽረት ባጀትን ዳግመ ውደባ ስርሒታትን ከም ዝኾነ እዩ ዝገልጽ። እቲ ቀንዲ ኣከፋፋሊ ረድኤት ውድብ ሕቡራት ሃገራት ዝኾነ ትካል፣ እዚ ውሳነ ዝውስን ዘሎ ኣብቲ ብኣማኢት ኣሽሓት ዝቑጸሩ ካብ ምዕራብ ትግራይ ዝተፈናቐሉ ተመዛበልቲ ኣብ ከቢድ ኩነታት ከም ዝርከቡ ኣብ ዝግለጸሉ ዘሎ እዋን ምዃኑ እዩ ሻቕሎት ፈጢሩ ዝርከብ። ኣብዚ ቀረባ እዋን እቶም ተመዛበልቲ ክረምቲ ቅድሚ ምእታዉ ናብ ዓዶም ክምለሱ ብሰልፍን ዝተፈላለዩ መንገድታትን ተቓውሞ ከስምዑ ቀንዮም እዮም። ኣብ ዝሓለፈ ሒደት ኣዋርሕ ኣብቲ ማእከል ኣስታት 300 ተመዛበልቲ ብጥሜትን ሕማምን ህይወቶም ከም ዝሰኣኑ ድማ እሙናት ጸብጻባት ገሊጾም። ሓላፊ ቤት ጽሕፈት ከባብያዊ ቤት ጽሕፈት ውድብ መግቢ ዓለም ትግራይ ዝኾነ ሌቫን ትቻችዋ ንሓንቲ ኣዲስ ስታንዳርድ እትበሃል ናይ ኢትዮጵያ ማዕከን ኣብ ዝሃቦ ሓበሬታ፣ ቤት ጽሕፈት ሽረ ንዓጽዎ ኣለና፣ ኣብ ዞባ ሰሜናዊ ምዕራብ እነሳልጦም ስርሓትና ካብ መቐለ ኮይና ክንቅጽል ኢና ክብል ኣረጋጊጹ። ሓላፍነት ምዕዳል መግቢ ናብቲ ብኣሜሪካ ዝምወል ዘይመንግስታዊ ትካላት ሓበራዊ ህጹጽ ስርሒት ይሰጋገር ከም ዘሎን፣ ውድብ መግቢ ዓለም ድማ መደብ ኣመጋግባ፣ ምገባ ኣብ ኣብያተ ትምህርትን መደባትን ምጽዋርን ምትግባር ክቕጽል ምዃኑ ገሊጹ። ካብ ኣወሃህቲ እቲ ማእከልን ሓካይምን ምዕጻው እቲ ቤት ጽሕፈት ናይ ሽረ ተረጋጊጹ ዘሎ ኮይኑ፣ ይኹን እምበር ተረኺቡ ኣብ ዘሎ ሓበሬታ፣ እቲ ረድኤት ናይ ምዕዳል ሓላፍነት ናብ ትካል ኣገልግሎት ረድኤት ካቶሊክ ከም ዘመሓላለፎ ተገሊጹ ኣሎ። ወሃቢ ቃል ውድብ ጥዕና ዓለም ኢትዮጵያ ክሌር ነቪል፣ እዚ ውሳነ ኣካል ናይቲ ኣብ ክልላት ትግራይ፣ ኣምሓራን ዓፋርን ዝካየድ ዘሎ ለውጢ ኣወዳድባ ረድኤት ከም ዝኾነን፣ ኣብ መወዳእታ 2024 ምስ መንግስቲ ኢትዮጵያን ገበርቲ ሰናይን ዝተበጽሐ ስምምዕን ምዃኑ ገሊጻ። ኤርትራ ሕጂ እውን ኢትዮጵያ ጉዳያት ንምትሕልላኽን ከተባርዖ ትሕልን ዘላ ኩነታት ንምምኽናይን ብስልበጣ፣ ሓሶትን ጠቐነን ንኤርትራ ዝኸስስ ደብዳቤታት ካብ ውድብ ሕቡራት ሃገራት ጀሚርካ ናብ ዝተፈላለያ ኣካላት ማሕበረሰብ ዓለም ትልእኽ እያ ዘላ ክትብል ከሲሳ። ኤርትራ ኣብቲ ኣውጺኣቶ ዘላ ሓድሽ ሓተታ፣ ነቲ ኣብ ኢትዮጵያ ገዛኢ ውድብ ዘሎ ሰልፊ ብልጽግና ጉጅለ ፕሮስፐሪቲ ኢላ ብምጥቃስ፣ ብዘቤታዊ መዋጥር ምሒር ተጨኒቑ ኣብ ዘለወሉ እዋን ህድማ ንቕድሚት መሪጹ ኣሎ ኢላቶ። ብቕብጸት ተስፋ ጉዳያት ንምትሕልላኽ ከባርዖ ዝሕልን ዘሎ ኩነታት ንምምኽናይ ብስልበጣ ብሓሶትን ጠቐነን ንኤርትራ ዝኸስስ ደብዳቤታት ካብ ውድብ ሕቡራት ሃገራት ጀሚርካ ናብ ዝተፈላለያ ኣካላት ማሕበረሰብ ዓለም ክልእኽ ቀኒሎ። ከምቲ ምስላ ዓረብ ዝብሎ ሃሪምኒ በኺዩ ቀዲምኒ ጠሪዑ እዩ ነገሩ ብምባል ንተግባራት ሰልፊ ብልጽግና ኮኒና እያ ትርከብ። ኤርትራ ኣብዚ ሕጂ ኣውፂኣቶ ዘላ ሓድሽ ሓተታ ንዝሓለፉ 2 ዓመታት ሰልፊ ብልጽግና ተኽታኹ ዝኾነ ዘመተ ከካይድ ጸኒሑ እዩ ድሕሪ ምባል እቲ ተኽታኹ እዩ ነይሩ ዝበለቶ ዘመተ ድማ ጉዳይ ኣፍ ደገ ባሕሪ ንኢትዮጵያ ናይ ህላወ ጉዳይ እዩ ምባል፣ ብሰላማዊ መንገዲ እንተስ ብሓይሊ ኣፍ ደገ ባሕሪ ክህልወና ኣለዎ ምባል፣ ኣብ ግዜ ምኒልክ ብመጠኑ ደርግን ኢህወደግን ኣፍ ደገ ባሕሪ ክነውሕስ ኣይከኣልናን፣ እቲ ምቹእ ግዜ ሕጂ እዩ፣ ናይ ጂኦግራፊ እሱራት ኮይንና ክንነብር ኣይንኽእል ኢና፣ ባሕሪ እንተዘይሃብኩምና ውሕጅ ኮይንና ክንጸርገኩም ኢና፣ ብዙሓት ስለ ዝኾንና ኣፍ ደገ ባሕሪ ክንውንን ኣህጉራዊ ሕጊ ይፈቕደልና እዩ፣ ዓባይ ሃገር ባሕሪ ዘይብላ ርትዓዊ ኣይኮነን፣ ናጽነት ኤርትራ ሕጋዊ ኣይኮነን፣ ኣብ ረፈረንደም ህዝቢ ኢትዮጵያ ድምፂ ኣይሃበን፣ ወደብ ዓሰብ ናትናዮ ኣብ ቀረባ ግዜ ክነምልሶ ኢና፣ ኣብ ዓሰብ ኮሪደር ልምዓት ክነተግብር ኢና ዝብል ተኽታኹ ዝኾነ ዘመተ ኣካይዲ ድሕሪ ምባል ነዚ ዘመተ ኸዓ መወዳእታ ዘይብሉ ሃለፍታ ናይ ጽላሌ ክትብል ገሊጻቶላ። ብጀካዚ ኤርትራ ኣብዚ ናይ ሕጂ ሓተታኣ ኣብ ዝኾነ መሬት ናይ ኢትዮጵያ ከም ዘየላ እውን ክትገልጽ እንከላ ንውዕል ፕሪቶርያ ንምድኻም እውን ዝኾነ ስጉምቲ ከም ዘይወሰደት ገሊጻ። ኣብቲ መግለጺ ኤርትራ ካብቲ ብብይን ኮሚሽን ዶብ ዝተሓንጸጸን ዝተመልከተን ኣብ ካርታ ዓለም ዝሰፈረን ኣህጉራዊ ዶብ ወጻኢ ዝሓዘቶ ስድሪ መሬት የለን። እዚ ሓቂ እዚ ኩሉ ኣብ ፍትሕን ርትዕን ዝኣምን ኣማእዚኡ ዝፈልጦ ጉዳይ እዩ። በዚ ዘሎ ቴክኖሎጂ ድማ ዘወላውል የብሉን፣ መመሳመሲ ንኹናት እውን ክኸውን ኣይክእልን። እቲ ዝቐረበ ጠቐነ ውዕል ሰላም ፕሪቶርያ ምስ ተኸተመ እቲ ንግጭት ሰሜን ኢትዮጵያ ከም ዕድል ንምድኻም ኢትዮጵያ ዝረኣዮ መንግስቲ ኤርትራ ኣዝዩ ተጸባኢ መንገዲ ክኽተል መሪጹ ዝብል ፍጹም ሓሶት እዩ። ብሓፈሽኡ ኣብ ኢትዮጵያ ኮነ ኣብ ካልኦት ሃገራት ዝኽሰት ውፁእ ውሽጣዊ ሽግር ብዝምልከት መርገጺ ኤርትራ ካብ ነዊሕ ኣትሒዙ ብተደጋጋሚ ዝተገልጸ ንጹርን ዘየሻምን እዩ። ዘቤታዊ ጉዳያት ካብ ምጉህሃር ካብ ዘየድሊ ምትእትታውን ተሓይብካ ሰብ ጉዳይ ዘላቒ ፍታሕ ንኸምጽኡ ምትብባዕን ምድግጋፍን እያ ተኣምን ብምባል ሓቢራ። ኣብ መወዳእታ ናይ ዝሓተታ ኸዓ ኤርትራ ኣብ መደምደምታ ኣብ መንጎ ጎረባብቲ ሃገራት ጽልኢ ብምስዋር ዛዕባ ኣብ ውሽጢ ንግዳም ብምቕናዕ ኣብ ገዛእ ህዝብኻ መትሓዚ ዘይብሉ ሓድሕዳዊ ኩናት ኣባሪዕኻ ንቕድሚት ብምህዳም ክፍታሕ ዝኽእል ግድላት የለን። ኣብ ክንድኡ ብሰፊሕ የእምሮ ቀይሕ መስመር ከይሰገርካ ንሰላምን ምትሕብባርን ህዝብታት ምውፋይን ምትባዕን የድሊ። ከምቲ ኣሪስቶትል ዝብሎ ውግእ ካብ ምስዓር ንላዕሊ ሰላም ምህናጽ እቲ ዝበለጸ ዓወት እዩ ኢላ። መንግስቲ ፌደራል ኢትዮጵያ ኣብ ክልል ኣምሓራ ሰላም ሰፊኑ ኣሎ ንዝብል ዝህቦ ዘሎ መግለጺታት ካብ ሓቂ ዝረሓቐ ምዃኑ ኣብ ክልል ኣምሓራ ዘሎ ጸጥታዊ ሓደጋ ድማ ይቕጽል ከም ዘሎ ተሓቢሩ። ኣብቲ ወፂኡ ዘሎ ጸብጻብ መንግስቲ ኢትዮጵያ ኣብ ክልል ኣምሓራ ዘሎ ኩነታት ኣብ ትሕቲ ቁጽጽሩ እንዳኣተወ ይመጽእ ከም ዘሎ ዝሃቦ ሓበሬታ ካብ ሓቂ ዝረሓቐ ከም ዝኾነን ኣብቲ ክልል ድማ ዘሎ ጸጥታዊ ሓደጋ ኣብ ቦትኡ ከም ዘሎ ኣዲስ ስታንዳርድ እትበሃል ማዕከን ኣብ ዘርግሐቶ ጸብጻብ ገሊጻ። እዚ ከምዚ ኢሉ እንከሎ ድማ ኣብ ክልል ኣምሓራ ዞባ ሰሜን ወሎ ብሰንበት ኣብ ዝተፈጸመ ተደጋጋሚ መጥቃዕቲ ሞርታር ህጻናት ዝርከብዎም ኣርባዕተ ውልቀ ሰባት ህይወቶም ስኢኖም። እቲ መጥቃዕቲ ኣብ ርእሰ ከተማ ወረዳ ጋዳነ ሙጃ ንግሆ ዝተፈጸመ ኮይኑ ምምሕዳር እቲ ከባቢ ኸዓ እቲ መጥቃዕቲ በቲ ከባቢ ዝንቀሳቐሱ ሓይልታት ፋኖ ፈጺሞሞ ክብል ከሲሱ እዩ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።